ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መንግስቲ ሶማል ናብ መንገዲ ኣየር ኢትዮጵያ ዝሰደዶ መጠንቀቕታ ግብረ መልሲ ከም ዝረኸበሉን እቲ ዝበሎ ከም ዝተፈጸመን ምግላጹ፣ ኤርትራ ግዳይ ክሊማዊ ለውጢ ምዃና ምሕባራ፣ ኢትዮጵያ ሕማም በዲዶ ህበይ ጌና ናብ መሬታ ከም ዘይኣተወ ምግላጻን፣ ኣብ የመን ኣጽዋር ብመንገዲ ማሕበራዊ ገጻት ኢንተርኔት ብቕሉዕ ይሽየጥ ምህላዉ ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኢትዮጵያ ኣብ መሬታ ዛጊት ሕማም በዲዶ ህበይ ከም ዘይተረኣየ ሚኒስተር ጥዕና እታ ሃገር ኣፍሊጡ። በዓል ስልጣን ሚኒስትሪ ጥዕና እታ ሃገር ዶክተር መሳይ ሃይሉ ንማዕከን ዜና ድምፂ ኣሜሪካ ኣብ ዝሃቦ ሓበሬታ፣ ዛጊት በቲ ሕማም ተለኺፉ ኣሎ ዝተባህለ ዜጋ ኣብ ማእከላት ጥዕና እታ ሃገር ከም ዘይተረኣየ ዘሎ እዩ ኣብሪሁ። ንሱ ወሲኹ፣ እቲ ቫይረስ ካብ ዝተረኣየለን ሃገራት ዝመጹ ኣጋይሽ ድማ ኣብ ልዕሊኦም መርመራ ይፍጸም ኣሎ ኢሉ። እንተኾነ፣ እቲ በዓል መዚ ኣብ ኣፍሪቃ ብሰንኪ ዝረአ ዘሎ ዝርግሐ ናይቲ ሕማም ኣብ ሙሉእ ዶባት እታ ሃገር ቁጽጽርን ክትትልን ይካየድ ከም ዘሎ ጠቒሱ። ብጀካዚ ብደረጃ ሃገር ማእከል መሳለጢ፣ ምቅርራብን ቁጽጽርን ከምኡውን ግብረ መልሲ ዝወሃበሉ ማእከል ከም ዝተመስረተ ሓቢሩ ኣሎ። ብመሰረት ውድብ ጥዕና ዓለም ዝዘርግሖ ሓበሬታ፣ እዚ በዲዶ ህበይ ወይ ዓበቕ ህበይ ተባሂሉ ዝፍለጥ ሕማም ኣብ ዲሞክራሲያዊት ሪፓብሊክ ኮንጎ ዝጀመረ ኮይኑ፣ ኣብዚ እዋን ግን ናብ ገለ ሃገራት ምብራቕ ኣፍሪቃ ተዘርጊሑ፣ ክሳብ ሕጂ 450 ሰባት ቀቲሉ ምህላዉ ተገሊጹ እዩ። ተለዋዋጢ ዓይነት እቲ ሕማም ብቕልጡፍ ይዝርጋሕ ምህላውን ብሰንኩ ዘጋጥም ልዑል መጠን ሞት ድማ ተመራመርቲ ኣሻቒልዎም ምህላው እውን ይግለጽ። ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ውሽጢ ኣፍሪቃን ካብኣ ወጻእን ዝያዳ ናይ ምልባዕ ተኽእሎ ኣዝዩ ዘተሓሳስብ እዩ ኢሉ ነይሩ። በዲዶ ህበይ ብከም ጾታዊ ርክብ፣ ቆርበት ናብ ቆርበት ምትንኻፍ ዝኣመሰሉ ቀጥታዊ ምትንኻፍ፣ ከምኡውን ምስ ሰባት ተቐራሪብካ ብምዝራብ ወይ ምስትንፋስ ዝመሓላለፍ ሓደገኛ ሕማም እዩ። ጉንፋዕ ዝመስል ምልክታት፣ ቁስሊ ቆርበት ዘስዕብን ቀታሊ ክኸውን ዝኽእል ኮይኑ፣ ካብ 100 ሕሙማት ነቶም ኣርባዕተ ሰባት ናብ ሞት ከብጽሕ ዝኽእል ሕማም እዩ። ኢትዮጵያ ኸኣ ሕጂ እዚ ኣብ ገለ ሃገራት ኣፍሪቃ ዘስፋሕፍሕ ዘሎ ሕማም ጌና ኣብ መሬታ ከም ዘይበጽሐ ዘሎ ክትገልጽ እንከላ፣ ንምክልኻሉ ከምኡ ድማ ናብታ ሃገር እንድሕር ኣትዩ ግብረ መልሲ ንምሃብ ሙሉእ ምድላዋታ ኣጻይፋ ኣበርቲዓ ትሰርሕ ምህላዋ ዕላዊ ገይራ ኣላ። እዚ ሕማም ተመራመርቲ ማእከላት ምቁጽጻርን ምክልኻልን ሕማማት ኣፍሪቃ ህጹጽ ስግኣት ህዝባዊ ጥዕና ምዃኑ ብሰሉስ ኣዊጆም እዮም። ሓላፊ ናይቲ ትካል ጂን ካሴያ ነቲ ሕጂ ዘሎ ለበዳ ንምግታእ ቅልጡፍ ስጉምቲ እንተዘይተወሲዱ ካብ ቁጽጽር ወጻኢ ክኸውን ከም ዝኽእል ኣጠንቂቑ እዩ። ነዚ ስግኣት ንምግታእን ንምውጋድን ኣብ እንገብሮ ጻዕሪ ንጡፋትን ዕጡቓትን ክንከውን ኣለና ክብል እውን ኣተሓሳሲቡ እዩ። ሚኒስትሪ መጓዓዝያን ሲቪል ኣቪዬሽንን ሶማል መንገዲ ኣየር ኢትዮጵያ ናብ ከተማ ሃርጌሳ ኣብ ዝገብሮ ዝነበረ በረራ ዝጥቀመሉ ዝነበረ መግለጺ ንምትዕርራይ ዝቐረበሉ ሕቶ ከም ዝተቐበለን ከም ዘስተኻኸለን ገሊጹ። ክሳብ ሎሚ ንግሆ ኣብ ዕላዊ መርበብ ሓበሬታ መንገዲ ኣየር ኢትዮጵያ ሃርጌሳ ዝብል ሽም በይኑ ጥራይ ተጠቒሱ ዝነበረ ኮይኑ፣ ድሕሪ ቀትሪ ግን ሃርጌሳ ሶማልያ ዝብል እዩ ተቐይሩ። መንገዲ ኣየር ኢትዮጵያ ነዚ ምትዕርራይ ካብ ትማሊ ረቡዕ ምሸት እዩ ጀሚሩ ኣካይድዎ ዘሎ። እዚ ኸኣ መንግስቲ ሶማል ናብ መንገዲ ኣየር ኢትዮጵያ ጥሕሰት ልኡላውነት እዩ ብምባል፣ እቲ መንገዲ ኣየር ነቲ ምትዕርራይ እንድሕር ዘይገይሩ ናብ ሶማልያ ከይበርር ክእግዶ ከም ዝኽእል መጠንቀቕታ ድሕሪ ምትሕልላፍ እዩ። በዓል መዚ ሲቪል ኣቪዬሽን ሶማልያ ንመንገዲ ኣየር ኢትዮጵያ ልኢኽዎ ኣብ ዝነበረ ደብዳበ፣ እቲ መንገዲ ኣየር ናብ ርእሲ ከተማ ሶማሊላንድ ሃርጌሳ ዝገብሮ በረራ ሃርጌሳ ሶማልያ ክንዲ ዝብሎ ሃርጌሳ ሶማሊላንድ ኢሉ መሊእዎ ኣሎ። እዚ ድማ ልኡላውነት ዝጥሕስ እዩ ብምባል ክዕርዮ እንድሕር ዘይክኢሉ ክሳብ ዕለት 23 ዕድል ተዋሂብዎ ኣሎ፣ ድሕሪኡ ግን ክእገድ እዩ ዝብል መግለጺ ኣውጺኡ እዩ ዝነበረ። ዳይሬክተር ርክባት ሚኒስትሪ መጓዓዝያን ሲቪል ኣቪዬሽንን ሶማል መሓመድ ዓብዲ ዑስማን ሂብዎ ኣብ ዘሎ ሓበሬታ፣ መንግስቲ ሶማል ዝተቖጥዓሉ ምኽንያት መንገዲ ኣየር ኢትዮጵያ ናብታ ባዕላዊ ናጽነት ዝኣወጀት ሶማሊላንድ ዘካይዶ ዝነበረ በረራ፣ ብፍላይ ድማ ናብ ርእሰ ከተማኣ ሃርጌሳ ዘካይዶ ዝነበረ በረራ ሃርጌሳ ሶማሊላንድ ኢሉ ብምጽሓፉ ንልኡላውነት ስለ ዝጥሕስ እዩ ኢሉ። ሶማሊላንድ ካብ 1991 ጀሚራ ባዕላዊ ናጽነት እኳ እንተኣወጀት፣ ብደረጃ ዓለም ግን ኣፍልጦ እትህባ ሃገር የላን። ቅድሚ ሕዚ ሕጂ ተመሓይሹ ዘሎ መንገዲ ኣየር ኢትዮጵያ ኣብ መርበብ ሓበሬትኡ ናብ ሃርጌሳ ሶማሊላንድ ዝገብሮ ዝነበረ በረራ ሃርጌሳ ሶማሊላንድ ብምባል እዩ ዝጽሕፎ ነይሩ። ሕጂ ግን እቲ መንገዲ ኣየር ክሳብ ሎሚ ተዋሂብዎ ኣብ ዝነበረ ዕድል ነቲ ሽም ናብ ሶማል ዝብል ብምቕያር ብመንግስቲ ሶማል ካብ ምእጋድ ድሒኑ ኣሎ። ኤርትራ ብ17 ነሓሰ ኣብ ህንዲ ኣብ ዝተኣንገደ ሳልሳይ ዋዕላ ድምፂ ሃገራት ደቡባዊ ንፍቀ ክቢ ብማንዛ ተሳቲፋ። ሚኒስተር መሬትን ማይን ኣከባብን ኤርትራ ተስፋይ ገብረስላሴ ኣብ ዘስምዖ መደረ፣ መጠን ምጥፋእ ጠንቂ ዓለማዊ ዋዒ ዝኾነ ጋዛት ኣብ ኤርትራ ዝጥቀስ ከም ዘይኮነ፣ እንተኾነ ግን ኤርትራ ሓንቲ ካብተን ብክሊማዊ ለውጢ ዝጽለዋ ዘለዋ ሃገራት ከም ዝኾነት ብምጥቃስ፣ ጽልዋ ናይዚ ኣብ ማሕበረ ቁጠባዊ፣ ኣከባብያውን ካልእ መዳያትን እናኸበደ ይመጽእ ከም ዘሎ ኣገንዚቡ። ምትንባዩ ዘይከኣል ምልውዋጥ ዝናብ፣ ምስ ዘይስሩዕ ዘይስሩዕ ዝርግሐን ተደጋጋሚ ተርእዮ ደርቅን ዘስዓቦ ዋሕዲ ማይ፣ ምትካይ መሬት፣ ምብራስ ህይወታዊ ብዙሕነት፣ ምጉዳል እታውነት ሕርሻ፣ ባልዓትን ሕማማትን ገለ ካብቲ ውሑድ ክስተታት ጽልዋ ክሊማዊ ለውጢ ከም ዝኾነ እውን ሓቢሩ። እቲ ሚኒስተር ንዘለዉ ብድሆታት ኣብ ግምት ብምእታው ብደረጃ ሃገር ኣብ ምዕቃብ ማይን ሓመድን፣ ምግራብ፣ ዳግመ ምግራብን ምምስራት ምድራውን ባሕራውን ሕዛእታት፣ ምስሳን ንድርቂ ሕማማትን ባልዓትን ዝጻወሩ ብቑልን እንስሳታትን ምዕባይ፣ ተጠቃምነት ባህርያዊ ድኹዒ፣ ምንካይ ኬሚካላዊ ድኹዕን ጸረ ባልዓትን፣ ምድላብ ዓቕምታት ምሕደራ ጉሓፍ፣ ከምኡውን ምትእትታው ተሓዳሲ ጸዓት ዘጠቓልል መደባት ይትግበር ኣሎ ክብል እንከሎ፣ ክሊማዊ ለውጢ ሎሚ ብደረጃ ዓለም ንኹለን ሃገራት ብዝተፈላለየ መንገድታት ዝጸሉን ንተደጋጋሚ ሓደጋታት ዘቃልዕን ኮይኑ ከም ዘሎ እውን ጠቒሱ። ነዚ ንምፍዋስን ናብ ዝተሓተ ደረጃ ንምውራድን ሃገራት ሓበራዊ ርድኢት ብምዕባይ ብውህደት ክቃለስኦ ከም ዝግባእ፣ ኤርትራ ድማ ምቕሉል ተረኣ ትጻወት ከም ዘላን ከም እትቕጽሎን ብምርግጋጽ፣ ምዕቡላት ሃገራት ዝኣተዎ መብጽዓ ድምር ባዶ ትፋእ ኣብ 2030 ከተግብራ ጻውዒት ኣቕሪቡ። እዚ ሚኒስተር ኣብ መወዳእታ መግለጺኡ፣ ክሊማዊ ለውጢ ኣብ መጻኢ ዘውርዶ ሃስያን ዕንወትን ተዓጻጻፊ ክኸውን ስለ ዝኽእል፣ ኩለን ሃገራት ብቐንዱ ድማ ምዕቡላት ሃገራት ብኣህጉራዊ ስምምዓትን ውዕላትን ክቕየዳ፣ ኣብ ምዕባል ዝርከባ ሃገራት ንዝኣተዎ መብጽዓ ከተግብራ፣ ክሊማዊ ለውጢ ንምቅላስ ዝውጠን መደባት ንምስማር ብዝለዓለ ክነጥፋ፣ ፍልጠትን ቴክኖሎጂን ንምስግጋር ክሰርሓ፣ ከምኡውን ኣብ ምዕባል ንዝርከባ ሃገራት ፍሉይ ጠመተ ክገብራ ተማሕጺኑ። ኣብ ኤርትራ ሎሚ ዓመት ኣብ ሰፊሕ ከባቢታት ጽቡቕ ዓቐንን ዝርግሐን ዘለዎ ዝናብ ከም ዘሎ እኳ ይሕበር እንተሃለወ፣ ኣብ ገለ ከባቢታት ግን ዋሕዲ ዝናብ ከም ዘሎ ተገሊጹ እዩ። ኣብ የመን ብረት ኣብ ምሻጥ ዝተዋፈሩ ሰባት ብመንገዲ ማሕበራዊ ሜድያ ትዊተር ከም ክላሽን፣ ሽጉጥ፣ ቦምባ ኢድን ብሬንን ዝኣመሰሉ ብረታት ብቆልዑ ይሸጡ ከም ዘለዉ ተገሊጹ። እቶም ብረት ዝሸጡ ዘለዉ ሰባት ማእከሎም ኣብ ርእሰ ከተማ ሰንዓን ኣብቲ ዕጡቓት ሑቲ ዝቆጻጸርዎ ከባቢታትን ምዃኑ እውን ተሓቢሩ። እቲ ብኢራን ዝድገፍ ሑቲ ዝበሃል ዕጡቕ ጉጅለ ብመንግስታት ኣሜሪካን ኣውስትራልያን ኣብ መዝገብ ግብረ ሽበራ ዝኣተወ ጉጅለ እዩ። ኣብ ማሕበራዊ ገጻት ኢንተርኔት ከኣ ኣብቲ ንሱ ዝቆጻጸሮ ዘሎ ከባቢታት ሰባት ዝሽየጥ ብረቶም ከወዓውዑ እንከለዉ ዘርኢ ስእልታት ይዝርጋሕ ኣሎ። ካብዚ ሓሊፉ እውን ኣብ ገለ ከባቢታት እታ ሃገር ልክዕ ከም ኣስቤዛ ኣብ ዕዳጋ ተዘርጊሑ ብረት ይሽየጥ ከም ዘሎ ይግለጽ ኣሎ። ኣብ የመን ኣብ ኢድ ውልቀ ሰባት ዝርከብ ብረት ካብ ብዝሒ ህዝቢ እታ ሃገር ብሰለስተ ዕጽፊ ከም ዛይድ እዩ ዝንገር። ኣብቲ ኣብ ማሕበራዊ ገጻት ኢንተርኔት ዝዝርጋሕ ዘሎ ብረት ንምሻጥ ዝግበር መወዓውዒታት ድማ ብጽፉፍ ዝተዳለወ ዘተኣማምን ውሕስነት ዘለዎ AK ቀዳማይ ምርጫኹም ይኹን ዝብል ጽሑፍ እዩ ዝረኣዮ። AK 47 እቲ ስርሓት ሩስያ ዝኾነ ብልምዲ ካላሽንኮቭ ተባሂሉ ዝፍለጥ ብረት ኮይኑ፣ ኣብዚ የመን ዘላቶ ዞባ ከኣ ኣመና ህቡብ ብረት ምዃኑ ይግለጽ። ኣብ ገለ መወዓውዒታት ድማ ሓደ ውልቀ ሰብ ኣብ ጸላም ኮይኑ ካዝና ምሉእ ወይ 30 ጥይት ብኣድራጋ እናተኮሰ እንከሎ ብቪድዮ ብምርኣይ ምርጫኹም እዚ ብረት ይኹን ክብል እዩ ዝረአ። ኣብቲ ዘሎ ዕዳጋታት ናይ የመን ካላሽንኮቭ ክሳብ 2000 ዶላር ዝበጽሕ ዋጋ ዘለዎ ኮይኑ፣ ካልእ ኣብ ፓኪስታን ዝተሰርሐት ሽጉጥ ድማ ብ900 ዶላር ክትሽየጥ ከም እትኽእል ዘርኢ መወዓውዒታት ተለጢፉ ኣሎ። መብዛሕትኡ ግዜ መሸጣ ብረት ብሕቡእ ዝግበር ንግዲ እኳ እንተኾነ፣ ኣብ የመን ግን ብረት ምሓዝ ካብ ምሒር ልሙድ ምዃኑ ኣብ ማሕበራዊ ገጻት ኢንተርኔት ከምኡ ድማ ኣብ ዕዳጋ ዳርጋ ከም ኣስቤዛ እዮም ዝሸጥዎን ዝገዝእዎን ዘለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።